ኣምላኽ ምሳኹም ይኹን እናበልኩ ኣብ ውሽጥን ወፃእን ትርከቡ ህዝቢ ኤርትራ እነሆ ነዚ ሕጂ ዝነበረኩም ፀገም ተረዲእኹም ዓብዪ ሓገዝን ኣበርክቶን ክትገብሩለይ ናትኩም ሓገዝ ኣይፈልየኒ ማለት እዩ። እዚ ድማ ገንዘብ ይኹን ንብረት ወይ ካልእ ማልእ ዘይኮነ ስድራ ቤተይ ንምርካብ እዩ። ስድራ ቤት ንምርካብ ክትሕግዙኒ ብትሕትና ይሓትት። ኣነ ሰሎሞን ዝተባህልኩ ኣደይ ብዕለት 2 ወርሒ 2 1997 ዓመተ ምህረት ሰንበት ንጎ ሰዓት 8 ቅድሚ ቀትሪ ብህፃነይ ከለኹ ማለት ወዲ 4 ሰሙን ወዲ 1 ወርሒ ህፃን ምስ ኮንኩ ኣብ ከተማ ከረን ከባቢ ግራንድ ሆቴል ኣብ እትበሃል ቦታ ራሕሪሓትኒ ከይዳ ኣነ ኣብዚ ግዜ እዚ ወዲ 25 ዓመት ኮይነ ኣለኹ። ንበይነይ ማለት እስካቡሊ ኮይነ ድማ ይነብር ኣለኹ። ስለዚ ድሃይ ስድራ ቤተይ ትፈልጡ ሰባት እንተራሊኹም ብፍላይ ኣብ ከተማ ከረን ከባቢ ግራንድ ሆቴል ተቐመጡ ዝነበርኩምን ዘለኹምን ድሃይ ስድራ ቤተይ ኣብ ምርካብ ክትሓባበሩኒ ብትሕትና ይሓትት። ዝኾነ ሰብ ብዛዕባ እዚ ጉዳይ ኣፍልጦ ዘለዎ ድማ በዚ ዝስዕብ ኣድራሻ ሓበሬታ ክህበኒ ብትሕትና ይሓትት። ሙሉእ ስመይ ሰሎሞን ይበሃል። ዘለኹ ዝቕመጠሉ ዞባ ዞባ ደቡብ ንዞባ ደቂ ኣምሓረ ዕድመይ 25 እዩ። ቁፅሪ ሞባይለይ ድማ 07702937 ወይ ድማ ብናይ ኣቤል ዓርከይ ጌርኩም 07193942 ጌርኩም ክትሓባበሩኒ ዝደሊ ብዝያዳ ሓበሬታ ድማ ኣብ ሓዳስ ኤርትራ ዕለት 5 ወርሒ 12 2023 ወፂኣ ኣላ ማለት እዩ። ስለዚ ኣነ ስድራ ቤተይ ንምርካብ ብኩሉ ነገር ፈቲነ ብኩሉ ነገር ድማ ይፍትን ኣለኹሞ። ንስኻትኩምን ብወገንኩም ነዚ ፀገም ተረዲእኹም ክትሕግዙኒ ብትሕትና ይሓትት ማለት እዩ። ኣነ ኣብዚ ግዜ እዚ ኣቦ ይኹን ኣደ ወላ ሓደ ዝፈልጦም ነገር የብለይን ማለት እዩ። ወዲ መኒ ኣበይ ዓደይ ካበይ ዓዲ መፅእ ኣበይ መወቀለይ ዝኾነ ይኹን ኣድራሻ ዝፈልጦ ነገር የብለይን። ስለዚ ፀገም ሰብ ዘይኸደኩም ህዝቢ ኤርትራ ድማ እንሆ ድማ ነዚ ፀገመይ ተረዲእኹም ክትሕግዙኒ እየ ናባኹም እዚ ቪድዮ ዝዝርግሖ ዘለኹ ማለት እዩ። ስለዚ ኩላትኩም ነዛ ቪድዮ እዚኣ ሪኢኹም ሼር ላይክ ኮመንት ክትብልዋ ብትሕትና ይሓትት ማለት እዩ። ኣብ ኣዲስ ኣበባ ዘለኹም ኣብ ሱዳን ዘለኹም ኣብ ዩጋንዳ ዘለኹም ድማ ስግር ባሕርን ዘለዎ ዓጢዳን ኤውሮጳ ኩሎም ሼር እናበልኩም ከተሰጋግርዎም እዛ ቪድዮ እዚኣ ብሼር ክትሕግዙኒ እየ ዝምህፀን። ዝኾነ ሰብ ኣብ ደገ ንዘለዉ ድማ እንሆ ድሃይ ስድራኻ ኣከም ኣለዉ ብምባል ብቴሌፎን ዝኾነ ይኹን ድሃይ እናራሊኩም እንድሕር ሰሚዕኹም ወይ ረኺብኩም ብቴሌፎን ነዛ 702937 ጌርኩም ክትነግሩኒ ብትሕትና ይሓትት። ነትገብሩለይ ኩሉ ኣቐዲመ ብትሕትና ልበናዊ ምስጋና ከብፅሕ ፈቱ ማለት እዩ። ስለዚ ፀገመይ ፀገምኩም እዩ ክትሕግዙኒ እየ ዝላቡ። ኣነ 25 ዓመት ዘኽቲመ ዓብዪ እንሆ ድማ እስካቡሊ ኮይነ ካብ ዝወፅእ ድሮ ዓመተይ 7 ወርሒ ገይረ ኣለኹ ማለት እዩ። ኣብ ትሕቲ ሚኒስትሪ ማሕበራዊ ድሕነት ክትገለ ድሕሪ ምፅናሕ ኣብዚ ግዜ ኣብ ውልቃዊ ሂወተይ ማለት እስካቡል ኮይነ ይነብር ኣለኹ። ስለዚ ነዚ ፀገም ዝተረዲእኹም ንስኻትኩም ድማ ክትሕግዙኒ ዓብ ኣስተዋፅኦ ድማ ክትገብሩለይ ብትሕትና ይሓትት ማለት እዩ። ስለዚ ኣነ ዘገድሰኒ ስድራ ቤተይ ንምርካብ እዩ። ስድራ ቤተይ ድማ ወይ ሕጅራቅ ሒዝልና ይፀሊእና እዩ ሰባይ ገብረናኒ ክባሰናይ ገለ ብምባል ካብይ መታን ከይርሕቁ ኣነ ኣብ ልዕሊ ስድራይ ዝኾነ ይኹን ቅም ይኹን ቅርሓንቲ በኣስ ይኹን ፀልእ ዝኾነ ይኹን የብለይን ማለት እዩ። እንተዝህልወኒ እዚ ቪድዮ እዚ ኣይምዘርጋሕኹን ኣብ ጋዜጣ ኣይምዘርጋሕኹን ኣብ ኢንተርኔት እውን ፖስት ኣይመልኩን ነይረ ማለት እዩ። ኣብዚ ግዜ እዚ ናይ ዘገድሰኒ ፍቅሪ ስድራ ቤት እዩ። ብዓብዪ ድማ መንነተይ ክፈልጥ ይደሊ ኣለኹ። ዝተወለድኩሉ ዓዲ መወቆል ዓደይ ኩሉ ኣድራሻይ ክፈልጥ ይደሊ ኣለኹ። ስለዚ መን ወዲ መን ካብ መን መፅእ ክፈልጥ ኣመና ብሂገ ስለ ዘለኹ ስድራይ ድማ ኣብ ዝሃለዉ ሃልዮም ከተራኽቡኒ ኣነ ድማ ኣብ ልዕሊኦም ቅም ይኹን ቁርሓንቲ ከምዘይብለይ ብስም ኣምላኽ ይምህፀነኩም ኣለኹ ማለት እዩ። ንስኻትኩም ድማ ሰብ እዚ ከምዚ ዝብዘለልኩም ንዓቶም ድማ ርድኢቶም ከተመሓይሽሉ ይምህፀነኩም ማለት እዩ። ብዛዕሚ ስድራይ ንምርካብ ኣመና ተሸጊረን ተረቢፀን እየ ዘለኹ። እንሆ ስድራይ ንምርካብ ክትሕግዙኒ ህዝቢ ኤርትራ ኣብ ውሽጥን ኣብ ወፃእን ብፍላይ ድማ ኣብ ከተማ ከረን ከባቢ ግራንድ ሆቴል ተቐመጡ ዝነበርኩምን ዘለኹምን ነዛ ቪድዮ እዚኣ ሪኢኹም ዝኾነ ይኹን ሓገዝ ክትገብሩለይ ናባኹም ይሰድድ ኣለኹ ማለት እዩ።
ኣብዚ ግዜ ኣነ ኣብ ስራሕ መንግስቲ ተመዲበ ኣብ ኣታ ውሽጢ ሃገር ደቂ ኣምሓራ ስራሕ መንግስቲ መበል 40 ዓመተይ ይገብር ኣለኹ ማለት እዩ። ስለዚ ከምቲ ሰብ ኩሉ ዝወርዶ ሳዋ ወሪደ 32 ዙር ሳዋ ወሪደ እንሆ ድማ ኣብዚ ግዜ እዚ ኣብ ስራሕ መንግስቲ ተመዲበ ይሰርሕ ኣለኹ ማለት እዩ። እግዚኣብሔር ይመስገን ዝጎደለኒ ዝኾነ ነገር እኳ እንተዘይለ ዝጎደለኒ ግን ዓብዪ ነገር ኣሎ። እሱ ድማ ስድራ ቤተይ እሞ ስድራ ቤተይ ንምርካብ ዳሂ ስድራይ ንምርካብ ክትሕግዙኒ ብትሕትና ሓትት ማለት እዩ። ኣነ ውድ ህዝቢ ብህዝቢ ተኸስኪሱ ዓብዪ ብህዝቢ ድማ ኣብዚ ደረጃ ዝበፅሐ እሞ ህዝበይ ድማ ህዝቢ ኤርትራ እሞ ነዚ ፀገም ዝተረዲእኹም ክትሕግዙኒ ብትሕትና ሓትት ሸለል ከይበልኩም እዛ ቪድዮ እዚኣ ከም ኖርማል ፊልም ርኢኹም ክትሓልፍዋ ዘይኮነ እሰብ ዝዳ ሓውና እንዲ እሰብ ዝዳ ከም ፀገም ዘለዎም ዘይንሕግዞ ብምባል ሓገዝኩም ክተበርክቱለይ ናትኩም ዓብዪ ኣስተዋፅኦ እሞ ክትሕግዙኒ ብትሕትና ዝሓትት ሕጂ እውን ደጊመ ደጋጊመ ሼር ላይክ ኮመንት ሳብስክራይብ ብምባል ነዛ ቪድዮ እዚኣ ዝርግሕዋ ናብ መላእ ዓለም ድማ ሼር ክትብልዋ ብትሕትና ይሓትት ማለት እዩ። ንትገብሩለይ ኩሉ ኣቐዲመ ልባዊ ምስጋናይ ከቕርበልኩም ፈቱ። ኣብዚ ሃለኹም ሃሊኹም ወላዲት ኣምላኽ ኢየሱስ ክርስቶስ በዓሉ ምስ ኩላኹም ይኹን። ስደትኩም ድማ ይሕፅበልኩም። ኣብ ደገ ንዘለኹም እንተሓቋቐፍሉ ግዜ እውን መድሃኒዓለም ይመፅአልና። ሰላም كم تكونوا جايز كافي لين لو ما عندي خمس سمعوا صراحكم بزا حتر زبلت فيديو تمليس زلخو زحاونا صدرون مركب نحجزو بمبالي زا فيديو زا صريح هذا لسلزي بمولكم نزا فيديو زا شير بمبار ناب بزح حساب كم تبتصح كبروا مالتيو نالبات التاريخ فولتو سبات ونكركوب كل يوم بستزاواري ويكا بزح حساب نحريوا مالتي سلزي ناب بمولو ناب بزح حساب ناخذ بتصح شير كبروا أدراشو نايس سبز أدراشو كومون تليفونون أب سكرين كغرفلكم يخومون عم جمرة كومون كغرفلكم يزخون يخون تفلتوا أنا قرن هاليو ويكام سوز ولا تاريخ تفلتوا أنا قرن هاليو دويلكم كنت نقروا بتحتنا حتىكم ندخلوا نزحونا نمحجز تقبروا متحبر عادي ما يمسكنكم سلام.